ርክባተን እንዳዓመቖ ዝመጽእ ዘሎ ሶማልን ቱርክን ሕጂ እውን ኣብ ወተሃደራውን ጸጥታውን መዳይ ክተሓጋገዛ ዘኽእለን ሓድሽ ስምምዕ ኸቲመን። እቲ ስምምዕ ዝተኸተመ ኣብ ገማግም ባሕሪ ሶማልያ ኣብ ምድህሳስ ነዳድን ጋዝን ተዋፊራ ዘላ መርከብ ቱርኪ ስርሓ ብወግዒ ንምጅማር ንኽልቲኦም መንግስታት ናይ መወዳእታ ክታም ኣብ ዘንበሩሉ እዋን እዩ። እታ መርከብ 5,000 ትርብዒት ኪሎ ሜትር ኣብ ዝሽፍን ሰፊሕ ከባቢታት ክሊ ማይ ሶማል ኣብ ሰለስተ ከባቢታት ዳህሳስ ነዳድን ጋዝን ክተካይድ እያ። ብመሰረት እቲ ስምምዕ ቱርኪ ኣብ ጎኒ ጎኒ እቲ ኣብ ሶማል እተካይዶ ዘላ ኣብ ዳህሳስ ነዳድን ጋዝን ዘተኮረ ወፍሪ ንሶማል ኣብ ምውሓስ ጸጥታ ገማግም ባሕራ ክትደጋገፋን ካልእ ወተሃደራዊ ሓገዛትን ክተበርክተላን እያ። ኣብ ቱርኪ ወግዓዊ ናይ ስራሕ ምብጻሕ ዘካየደ ሚኒስተር ምክልኻል ሶማል ዓብደልቃድር መሓመድ ኑር ነቲ ኣብ ጸጥታን ወተሃደራውን ዘተኮረ ናይ ምትሕግጋዝ መረዳድኢ ሰነድ ከም ዝኸተመሉ መርበባት ዜና ሓቢረን። እቲ ሚኒስተር ዝሓለፈ ሰሙን ኣብ ኣንቃራ ኣብ ዝጸንሓሉ ምስ ምክትል ፕሬዚደንት ቱርኪ ኬቭዴት ይልማዝን ካልኦት ላዕለዎት ሰበ ስልጣን ቱርክን ብምርኻብ ኣብ ወተሃደራውን ቆጠባውን መዳያት ብምትኳር ከም ዝተመያየጠ እውን ኣገልግሎት ዜና እታ ሃገር ኣረጋጊጹ። ኣብ ሶማል ወተሃደራዊ መዓስከር ዘለዋ ቱርኪ ኣብ ምስልጣን ሶማላውያን ወተሃደራትን ወተሃደራዊ ንዋት ኣብ ምብርካትን ንፈደራላዊ መንግስቲ ሶማል ከም እትሕግዞ ይፍለጥ። ትማሊ ናብ ኤርትራ ዕላዊ ምብጻሕ ዘካየደ ፕሬዚደንት ልኡላዊ ቤት ምኽሪ ሱዳን ጀነራል ዓብዱልፈታሕ ኣልቡርሃን ብወገን ኤርትራ ብዛዕባ ዘሎ ምዕባለታት ኲናት ሱዳን ብዝምልከት ምስ ሃገራዊ ጸጥታና ምትሓዝ ኣለዎ ዝብል መግለጺ ከም ዝተዋህቦ ሓንቲ ሸርቅ ኣልኣውሳጥ እትበሃል ማዕከን ዜና ሓቢራ። እታ ማዕከን ብዛዕባ ዑደት ናይዚ ናይ ሱዳን መራሒ ኣመልኪታ ዘርጊሓቶ ኣብ ዘላ ነዊሕ ጸብጻብ ጀነራል ዓብዱልፈታሕ ኣልቡርሃን ኣብ ኣስመራ ኣብ ዝጸንሓሉ እዋን ፕሬዚደንት ኢሳያስ ንሰራዊት ሱዳን ዘለዎ ደገፍ ደጊሙ ከም ዘረጋገጸሉ፣ እቲ ዝካየድ ዘሎ ኲናት ድማ ንጸጥታ ኤርትራ እውን ኣብ ሓደጋ ዘእቱ ዞባዊ ኲናት ገይሩ ከም ዝቖጽሮን፣ እቲ ኣብ ሱዳን ዘሎ ኲናት ከኣ ናብተን ናብ ኤርትራ ዝቐረባን ከምኡ ድማ ዝዳወባን ዞባታት ሱዳን ዝኾና ዞባታት ቀይሕ ባሕሪ፣ ከሰላ፣ ገዳርፍን ኣኒል ኣልኣዝረግን እንድሕር በጺሑ፣ ብሰራዊት ኤርትራን ዓቕምታቱን ምትእትታው ክገብር ከም ዝኽእል ከም ዘጠንቀቐ እውን እዛ ማዕከን ገሊጻ ኣላ። ከም ዝፍለጥ ኣብዚ እዋን ኣብ መንጎ ሰራዊት ሱዳንን ሓይልታት ቅልጡፍ ደገፍን ዝካየድ ዘሎ ኲናት ክሳብ ሕጂ ናብተን ምስ ኤርትራ ዝዳወባ ዞባታት ዘይበጽሐ ዘሎ ኮይኑ፣ ነታ ኣኒል ኣልኣዝረግ እትበሃል ዞባ ግን ዳርጋ ቀሪብዋ እዩ ዘሎ። ብመሰረት ማዕከን ዜና ኣሸርቅ ኣልኣውሰጥ ከኣ ኤርትራ ኣብ ጎኒ ሰራዊት ሱዳን ከም ዘላ ትማሊ ንጀነራል ዓብዱልፈታሕ ኣልቡርሃን ከም ዝተነግሮ፣ እቲ ውግእ ግን ናብተን ምስ ኤርትራ ዝዳወባ ዞባታት እንድሕር በጺሑ፣ ኤርትራ ከም ስግኣት ሃገራዊ ጸጥታ ስለ እትርእዮ ምትእትታው ክትገብር ትኽእል እያ ዝብል መጠንቀቕታ ሓዘል መግለጺ ከም ዝተዋህበ እያ ሓቢራ ዘላ። ካልእ እዛ ኣሸርቅ ኣልኣውሰጥ እትበሃል ማዕከን ንሓንቲ ኣልተያር እትበሃል ናይ ሱዳን ማዕከን ጠቒሳ ዘርጊሓቶ ኣብ ዘላ ሓበሬታ፣ ናይ ሱዳን ጋዜጠኛታት ናብ ኤርትራ በጺሖምሉ ኣብ ዝነበሩ እዋን፣ እቲ ሕጂ ኣብ ሱዳን ዘሎ ኲናት ናብ ዶባት ኤርትራ ክጽጋዕ እንድሕር ጀሚሩ፣ ኤርትራ ምትእትታው ክትገብር ምዃና ፕሬዚደንት ኢሳያስ ገሊጹሎም ክትብል እንከላ፣ ኣብቲ መግለጺኡ ድማ፣ እዚ ሕጂ ዘሎ ኲናት ናብ ዞባታት ቀይሕ ባሕሪ፣ ከሰላ፣ ገዳርፍን ኣኒል ኣልኣዝረግን እንድሕር በጺሑ፣ ካብ ናይ ውሽጢ ሃገር ኲናት ናይ ሱዳን ሓሊፉ ዞባዊ ኲናት እዩ ዝኸውን ዘሎ፣ ንሃገራዊ ጸጥታና ድማ ኣብ ሓደጋ ዘእትዎ ብምዃኑ ምትእትታው ክንገብር ኢና ብምባል ከም ዝገለጸሎም እያ ሓቢራ። ንሳ ቀጺላ ሓደ ካብቶም ናብ ኤርትራ ዝበጽሑ ጋዜጠኛታት ዝኾነ ዑስማን ሚርቀኒ ጠቒሳ ኣብ ዝሃበቶ ሓበሬታ፣ ኢሳያስ ኲናት ሱዳን ናብ ዶባት ኤርትራ እንዳተጸግዐ፣ ኤርትራ ኢዳ ኣጣሚራ ኣይክትርእን እያ ከም ዝበሎም እውን ገሊጻ ኣላ። እዚ ከምዚ ኢሉ እንከሎ ድማ ኣብ ባይቶ ጸጥታ ውድብ ሕቡራት ሃገራት ብሃገረ ብሪጣንያ ዝቐረበ ኣብ ሱዳን ዘለዉ ተዋጋእቲ ሓይልታት ምቁራጽ ተኹሲ ገይሮም ሰብኣዊ ረድኤት ንኽእትዉ ዝፈቅድ እማመ ሩስያ በቲ ዘለዋ ናይ ቀውፊ መሰል ኣብ ግብሪ ከም ዘይውዕልን ከም ዘይሓልፍን ድሕሪ ምግባራ፣ ካብ ሱዳን ልዑል ዝኾነ ናእዳ ይመጻ ከም ዘሎን ኣብ ፖርት ሱዳን ድማ ብኣማኢት ዝቑጸሩ ብተግባር ሩስያ ዝተሓጎሱ ሱዳናውያን ናብ ኤምባሲ ሩስያ ኣብ ፖርት ሱዳን ብምኻድ ናይ የቐንየልና መልእኽቲ ከም ዘሕለፉ ተገሊጹ። እቶም ብኣማኢት ዝቑጸሩ ሰላማዊ ሰልፊ እንዳገበሩ ናብ ኤምባሲ ሩስያ ኣብ ፖርት ሱዳን ዝመጹ ሱዳናውያን፣ ሩስያ በቲ ኣብ ባይቶ ጸጥታ ውድብ ሕቡራት ሃገራት ዝወሰደቶ ውሳነ ሕጉሳት ከም ዝኾኑን ንሰራዊት ሱዳን ድማ ማዕረ ሓይልታት ቅልጡፍ ደገፍ ዝርኢ ዝኾነ ይኹን ሓይሊ ከም ዘይቅበሉን ሰራዊት ሱዳን ክዕወት ምዃኑን እዮም ገሊጾም። ኣምባሳደር ሩስያ ኣብ ሱዳን ብወገኑ ነቶም ናይ የቐንየልና መልእኽቲ ከሕልፉ ዝመጹ ሰላማዊ ሰልፊ ዝገብሩ ዝነበሩ ሱዳናውያን ሃገሩ ንሱዳን ምድጋፍ ክትቅጽል ምዃናን መሓዛ ህዝቢ ሱዳንን እያ ድሕሪ ምባል፣ ሃገሩ ኣብ ውሽጣዊ ጉዳያት ሱዳን ምትእትታው ከም ዘይትድግፍን ኣብ ጎኒ ሰራዊት ሱዳንን መንግስትን ከም ዘላን ገሊጹ። ካብታ ኣብ ገማግም ቀይሕ ባሕሪ ግብጺ ዝጠሓለት ናይ ምዝዋር መርከብ ሓሙሽተ ብህይወት ዝተረፉ ሰባት ከም ዝተረኽቡ ተገሊጹ። ግብጻውያን ሰብ ሞያ ምድሓን ህይወት ብሰሉስ ኣብ ቀይሕ ባሕሪ ኣብ ዘካየድዎ ስርሒት ኣርባዕተ ኣስከሬናትን ሓሙሽተ ካብ ሞት ዝደሓኑ ሰባትን ረኺቦም ኣለዉ። እታ ብሶኒ ኣብ ቀይሕ ባሕሪ ዝጠሓለት መርከብ 44 በጻሕቲ ዓዲ ጽዒና ከም ዝነበረት ተፈሊጡ ኣሎ። ክሳብ ሕጂ 33 ሰባት ብህይወት ክርከቡ እንከለዉ፣ ክሳብ ትማሊ ሰሉስ ምሸት ግን ደሃይ ሸውዓተ ሰባት ኣይተረኽበን። መንነት እቶም ግዳያት ክሳብ ሕጂ ብወግዒ ኣይተገልጸን ኣሎ። ይኹን እምበር፣ ክልተ ካብቶም ዝጠፍኡ ዜጋታት ብሪጣንያ ምዃኖም ተሓቢሩ ኣሎ። እታ ኣርባዕተ ደርቢ ዘለዋ ዘመናዊት መርከብ 31 ተጓዓዝትን 13 ሰራሕተኛታትን ጽዒና ኣብ እትጓዓዘሉ ዝነበረት እዋን፣ ኣብ ከባቢ ማርሳ ዓለም ብዓቢ ማዕበል ተሃሪማ ከም ዝተገልበጠት ይግለጽ። እታ መርከብ ኣብ ውሽጢ 5 ክሳብ 7 ደቓይቕ ከም ዝጠሓለት ኣመሓዳሪ እቲ ከባቢ ሜጀር ጀነራል ዓምር ሓናፊ ገሊጹ እዩ። ገለ ሰባት ካብ ዝነበሩሉ ክፍሊ ክወጹ ከም ዘይከኣሉ እውን ሓቢሩ። እታ መርከብ ድሕሪ ምግልባጣ ኣብ ዝነበሩ ሒደት ሰዓታት 28 ሰባት ብወተሃደራውያን ኣባላትን ኣብቲ ባሕሪ ብዝነበረት ጃልባ በጻሕትን ክድሕኑ ክኢሎም እዮም። እታ መርከብ ብሰንበት ካብ ሓደ ኣብ ጥቓ ማርሳ ዓለም ዝርከብ ወደብ ተበጊሳ ከም ዝነበረት ይግለጽ። ንሓሙሽተ መዓልታት ዝጸንሕ ጉዕዞ ክተካይድ እውን መደብ ነይርዋ። ይኹን እምበር፣ ኣብ መንጎ ብዘጋጠመ ሓያል ማዕበል ተገልቢጣ ኣብ ውሽጢ ደቓይቕ ከም ዝጠሓለት እዩ ተገሊጹ። ካብቶም ደሃዮም ዘይተረኽበ በጻሕቲ፣ እቶም ክልተ ፖላንዳውያን በጻሕትን ሓደ ካብ ፊንላንድን ከም ዘለዉ ሚኒስትሪ ጉዳያት ወጻኢ እተን ሃገራት ይሕብሩ። ወሃቢ ቃል ቤት ጽሕፈት ጉዳያት ወጻኢ ብሪጣንያ፣ ኣብ ግብጺ ድሕሪ ዘጋጠመ ፍጻመ ንብዙሓት ዜጋታት እንግሊዝን ስድራ ቤቶምን ደገፍ ይገብር ከም ዘሎ እውን ገሊጹ ኣሎ። ኣብ ግብጺ ዝርከብ ኤምባሲ ቻይና ብወገኑ፣ ክልተ ዜጋታት ሃገሩ ድሕሪ ምድሓኖም ኣብ ጽቡቕ ጥዕና ከም ዘለዉ ገሊጹ። መርሳ ዓለም ኣብ ደቡባዊ ቀይሕ ባሕሪ ግብጺ እትርከብ ህብብቲ ናይ በጻሕቲ ቦታ እያ። ሚኒስተር ወጻኢ ጉዳያት ሱዳን ዓሊ ዩሱፍ ናብ ኢትዮጵያ ምብጻሕ ኣብ ዘካየደሉ እዋን፣ ሃገሩ ሱዳን ነቶም ዶብ ገላባት ሰጊሮም ናብ ሱዳን ዝኣተዉ ኣባላት ፖሊስ ኢትዮጵያ ኣብ ትሕቲ ቀይዲ የእትያቶም ድሕሪ ምጽናሕ ክትፈትሖም ወሲና ምህላዋን ናብ ሃገሮም ክምለሱ ምዃኖምን ኣፍሊጡ። ኣብቲ ምስ ሚኒስተር ወጻኢ ጉዳያት ኢትዮጵያ ጊደዎን ዲሜጥሮስ ዝገበሮ ርክብ፣ ንመርገጺ ኢትዮጵያ ኣብ ጉዳይ ሱዳን ከመስግን እንከሎ፣ ኢትዮጵያ ብወገና ኣብ ጉዳይ ሱዳን መርገጺኣ ፍሉጥ ምዃኑን እቲ ዘሎ ኲናት ድማ ብሰላማዊ መንገዲ መዕለቢ ክግበረሉ ትደሊ ምዃናን ነዚ ንምድጋፍ እውን ድልውቲ ከም ዘላ፣ እቲ ነዚ ኲናት ከብቅዕ ዝገብር ሰላማዊ መፍትሒ ግን ልኡላውነትን ግዝኣታዊ ሓድነትን ሱዳን ዝሓለወ ክኸውን ኣለዎ ከም ዝበለ እውን ተገሊጹ ኣሎ። ብጀካ እዚ እውን እዞም ሚኒስተራት ወጻኢ ኣብ ዝተራኸበሉ እዋን ኢትዮጵያን ሱዳንን ስምምዕ ገይረናሉ ዘለዋ ካብ ወጻኢ ሃገራት መጺኦም ኣብ ጎኒ ሓይልታት ቅልጡፍ ደገፍ ኮይኖም ተዓሲቦም ዝዋግኡ ዘለዉ ወገናት ብዶብ ኢትዮጵያ ናብ ሱዳን ንኸይኣትዉ ኢትዮጵያ ክትተሓባበር ስምምዕ ገይሮም ኣለዉ። ብጀካ እዚ እውን ኣብ መንጎ እዘን ክልተ ሃገራት ሓበራዊ ናይ ፖለቲካ ኮሚተ ቆይሙ ንርክብ እተን ሃገራት ንምሕያል ጻዕርታት ክግበር እውን ስምምዕ ገይሮም ኣለዉ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።